قدم 3 عامታት ኣብ ክልል ትግራይ ኣብ ልዕሊ ዘውዲ ሃፍቶ ዝተባሃለት ጓል ኣንስተይቲ ብጭካነ ቅትለት ዝፈጸሙ ፍርዲ ዝተዋህቦም ክልተ እስራት ካብ ቤት ማእሰርቲ ተፈቲሖም ምህላዎም ኣዛራቢ ጉዳይ ኮይኑ ምህላው ተገሊጹ። እቲ ውሳነ ብተጣበቕቲ ሰብኣዊ መሰላት ብሰፊሑ ክነቀፍ ዝጸንሐ ኮይኑ ኣብ ማሕበራዊ መራኸቢታት ድማ ብዙሓት ቁጥዖም ክገልጹ ጀሚሮም ኣለዉ። ማእከላይ ቤት ፍርዲ ከተማ መቐለ ትማሊ ኣብ ዘካየዶ መስርሕ ፍርዲ ንቐዳማይ ተኸሳሲ ያሬድ ገብረስላሰን ካልኣይ ተኸሳሲ ኣንጎሶም ሃይለማርያምን ናጻ ክኾኑ ውሳነ ሂቦ። ስድራ ቤት ዘውዲ ኣብ ዝሃብዎ መግለጺ እቲ ውሳነ ዝተበጽሐ ኣብ ቤት ፍርዲ ከም መርትዖ ዝቐረቡ ዲጂታላዊ መርትዖታት ካብ መዛግብቲ ከም ዝጠፍኡ ስዒብ እዩ ክብሉ ገሊጾም። እዚ ወሳኒ ዲጂታላዊ መርትዖ ምስ ቴሌፎን ዘውዲ ሃፍቶ ዝተኣሳሰር ምዃኑ ይንገር። ኣብ ዩኒቨርሲቲ ኣክሱም ፕሮፌሰር ሕግን ብቐረባ ተኸታታሊ ናይቲ ብቕትለት ዘውዲ ሃፍቶ ዝካየድ ዝነበረ ፍርዲ ዝኾነ ኪሮስ ሃይለስላሴ ኣብ ዝሃቦ መግለጺ እቲ ጭብጢ ካብ መዛግብቲ ጠፊኡ ዝብል ብሰፊሑ ዝርጋሕ እኳ እንተኾነ ካብ ቤት ፍርዲ ዝረኸቦ ሓበሬታ ግን ዝተፈልየ ምዃኑ ይሓቢሩ። ነባሪት ከተማ መቐለ ዘውዲ ሃፍቶ ቅድሚ 3 ዓመታት ኣብ ግዝያት በዓል ኣሸንዳን በዓል ልደትን ብጭካነ ዝተቐትለት ኮይና ዝሓለፈ ዓመት ድማ ማእከላይ ቤት ፍርዲ ከተማ መቐለ ንኽልተ ተኸሰስቲ ናይ ዕድመ ልክዕ ፍርዲ ወይ ንሕልፈት ፈሪዱ ነይሩ። እቲ ጉዳይ ከዓ ኣብ ግዜኡ ኾነ ድሕሪኡ ኣብ ዝተዋህበ ፍርዲ እውን ኣዛራቢ ኮይኑ ትኹረት ረኺቡ ነይሩ። እቲ ጉዳይ ግን ቀንዲ ኣዛራቢ ክኸውን ዝኽኣለሉ ምኽንያት ሓደ ካብቶም ተኸሰስቲ ዝኾነ ያሬድ ገብረስላሴ ነቲ ክሳብ ቀረባ እዋን ኣብ ሓይልታት ትግራይ ንኣርሚ 22 ኣዛዘ ዝነበረ ኣብዚ እዋን ድማ ናይ ትግራይ ፖሊስ ምክትል ኮሚሽነር ዘሎ ኮሎኔል ገብረስላሴ በላይ ወዱ ብምዃኑ እዩ። ብተወሳኺ እቲ ካልኣይ ተኸሳሲ ዝኾነ ኣንጎሶም ሃይለማርያም እውን ነቲ ኮሎኔል ናይ ቀረባ ዘመዱ ምዃኑ ይግለጽ። ኣብ እዋን ፍርዲ ከዓ እቶም ደያኑ ጸቕጢ ይግበረሎም ከም ዝነበረን ኣብ ሓደ እዋን ድማ እቶም ደያኑ ስርሖም ከቋርጹ ተገዲዶም ምንባሮምን ተገሊጹ ነይሩ። ድሕርቲ ዝሓለፈ ንሕልፈት ክእሰሩ ኣለዎም ዝብል ውሳነ ድማ ይግባይ ተባሂሉ እኳ እንተነበረ ላዕለዋይ ቤት ፍርዲ ግን ይግባይ ኣየድልዮን ብምባል ነቲ ማእከላይ ቤት ፍርዲ ዝሃቦ ውሳነ ደጊፍዎ እዩ። መንጎ ሩስያን ዩክሬን ሓያል ንሓድሕድካ ምጥቃዕ ይካየድ ኣብ ዘለውሉ ግዜ ሩስያ መደበር ባቡር ካርኪቭ ብዘካየደቶ መጥቃዕቲ ክልተ ሰባት ከም ዝሞቱ ኣመሓዳሪ እቲ ዞባ ገሊጹ። ሩስያ ኣብ ዞባ ካርኪቭ ዩክሬን ኣብ ዝርከብ መደበር ባቡር ብዘካየደቶ መጥቃዕቲ ብጀካቶም ህይወቶም ሲኢኖም ዘለዉ ክልተ ሰባት 8 ሰባት እውን ከም ዝቆሰሉ ኣመሓዳሪ እቲ ዞባ ኣፍሊጡ እዩ። እቲ ኣመሓዳሪ ብመንገዲ ቴሌግራም ኣብ ዘርግሖ ጽሑፍ ገለ ካብቶም ዝተጎድኡ ኣብ ከቢድ ኩነታት ከም ዘለዉ ገሊጹ። ሩስያ ኣብ ካርኪቭ ባለክልያ ብዝፈጸመቶ መጥቃዕቲ እውን 3 ሰባት ከም ዝተቆተሉ ተገሊጹ እዩ። ኣብ ዩክሬን ኣብ ዝሓለፈ ሰሙናት ብርከት ዝበሉ ኣብያተ ትምህርቲ፣ ኣብያተ ጽሕፈት መንግስትን ኣባይትን ብሩስያ ዓይኖም እዮም። ዩክሬን ብወገና ኣብ ውሽጢ ሩስያ ኣብ ልዕሊ መሳለጣታት ሓይሊ ኤሌክትሪክ ሓዊሱ ኣብ ልዕሊ ሲቪላዊ ትሕተ ቅርፂ ሩስያ እትገብሮ ዘላ መጥቃዕቲ ኣዛይዳቶላ። ፕሬዚደንት ዩክሬን ቮሎዲሚር ዘለንስኪ ሂብዎ ኣብ ዘሎ መግለፂ ድማ ሓይልታት ምክልኻል ሃገሩ ኣብ ያሮስላቭል ዝርከብ መጻረይ ስላቭኔፍትያኖስን ኣብ ባሽኮታት ዝርከብ መጻረይ ነዳዲ ከም ዝሃረሙ ገሊጹ። ከም ዝፍለጥ ዩክሬን ብተደጋጋሚ ኣብ ውሽጢ ሩስያ ብትገብሮ መጥቃዕቲ መጻረይ ነዳዲ ክትሃርም ጸንሐት ኮይና ሕጂ ድማ ፕሬዚደንታ ገሊጹ ኣብ ዘሎ ክልተ ናይ ሩስያ መጻረይ ነዳዲ ኣጥቂዓ ኣቐዲሙ ድሕሪ መጥቃዕቲ ድሮናት ዩክሬን ካብ ኣንፈት መጻረይ ነዳዲ ያሮስላቫል ጸሊም ትኪ ክወፅእ ተራእዩ። ኣመሓዳሪ ያሮስላቫል ሚካኤል ኤቭራየቭ እተን ነቲ ዞባ ዘጥቅዓ ድሮናት ዩክሬን ከም ዝዓነዋ ዝወደቐ ዝተፈናጨለ ኣካላትን ግን 3 ኣባይቲ ከም ዘዕነዋ ኣመልኪቱ። ዘለንስኪ ሓይልታቱ ኣብ ጸሊም ባሕሪ እውን ክልተ ወተሃደራውያን ጀላቡ ሩስያ ከም ዝሃረሙ ተዛሪቡሎ። ኢትዮጵያ ምስ ኤርትራ ብዝተሓዝ ብዝተፈላለየ ማዕከናት ዜና ብመንገዲ ላዕለዎ ሰበስልጣናት እትህቦ ዘላ መግለፂታት ብምቕጻል እቲ ብወገን ኤርትራ ተውኽታኺ ዝበሃል መግለፂታት ቀፂላ ዘላ ኮይና ሕጂ ድማ ቀዳማይ ሚኒስትር ኢትዮጵያ አብይ አሕመድ ዓርቢ ዝርጋሕ ብቋንቋ ኦሮምኛ ዝገበሮ ቃለ ምሕተቱ ንከም ባሮንቱ ዛመሰላ ገለ ክፋል ጋሽ ባርካ ከምኡ ድማ ቅድሚ መግዛእታዊ ዶባት ዝነበረ ከም ባሕሪ ነጋሽ ኣካል ኦሮሚያ ነይሩ ኢሉ ክዛረብ እንከሎ እቲ ኣብ ግዜ ኩናት ትግራይ ሓደ ካብ ላዕለዎት ወተሃደራውያን መራሕቲ ሰራዊት ኢትዮጵያ ዝነበረ ኣብዚ እዋን ድማ ኣምባሳደር ኢትዮጵያ ኣብ ኬንያ ዘሎ ባጫ ደበለ ድማ ገይርዎ ኣብ ዘሎ ቃለ ምሕተት ውግእ እንድሕር ተጀሚሩ ግንባርን ደጀንን ዝበሃል ኣይክህሉን ብምባል በዚ ሕጂ ዘሎ ቅዲ ውግእ እንድሕር ኩናት ተጀሚሩ እቲ ካልእ ግንባር ኣስመራ ደጀን ዝኾነሉ ኩነታት ኣይክህሉን እዩ ኣስመራ እውን ግንባር ክኸውን ይክብል ተዛሪቦ። ካብዚ ሓሊፉ እውን ባጫ ደበለ ኣብቲ ተቆሪጹ ተዘርጊሑ ዘሎ ብዓርቢ ሙሉእ ዝርጋሕ ቃለ ምሕተቱ ብዛዕባ ሰምዕ ፕሪቶርያ ከምኡ ድማ ሕወሓት ኣረኪቦሞ ዝተባሃለ ከበድቲ ብረት ኣመልኪቱ ግብረ መልሲ ዝሃበ ኮይኑ ሰምዕ ፕሪቶርያ ከዓ ሕወሓት እዮም ጥሒሶሞ ኢሉ ክኸስስ እንከሎ
كبيت برد دما أيركبون اتي أمساخوت تلفزيون زترأي كبيت برد كا زي سرح زتبلاشوا أتصواري نيرو اتطعيقن حابي أميام كبل تزاريبو سبسلطان إثيوبيا بفلاي دما قدام منستر إثيوبيا أبي أحمد كوم دما اتحادة كابل علوات وتهدراويان جنرالات إثيوبيا زنبرة حجي أمباسادر كوين زولو باج أدبلا تمزعينت مجلس تزهابولك على محتد زقبر زولو ومنغو حالتا تقراين سراويت فدرالن بوغان معراب تقراين السودان إثيوبيا نبزا دوب كابيتات وقع تخايد دحرم بالو قال معالتات سنحيو مسكينات إيران بزتحاز متصاوبة هرمز أو حدقا وديقو ومدما اتبي إيران زدقف عطوقو جلحوتي نمتصاوبة باب إيلمندب نايك أيح بحري أو حدقا أو ديقو أبزلو اللقزي مستامس متصاوبة باب إيلمندب اتداوبن أبك أيح بحري حدقا بزنوحو قماقن بحر زلو إيرترا هقرات إيروبا كومدما حبرات منقستات أمريكا زقبرو دبلوماسيا والركبات نصع غي ملص كمزلون أبك أربا أوان دما ناي حبرات إيروبان أمريكان دبلوماسيا والأوغ نابتهاقر مبصح كايد مخوانتا غاليصو اتم مبصح كأكم أكال نايتي حبرت إيروبان أمريكان مس إيرترا زقبرو زلو الركبات بفلاي دما أب قدايت تاك أيح بحرن زواك أرنا أفريقان زملكات زقبر زلو زاته كم زخوانوان تاقاليس إيركب مزفلت إيرترا بتدقاقام بمنقدم منستر واتساي قداياتا كومدما منقدم رحي أغيرا أب قبص مس أماخاري بريزيدنت دونالد ترامب أب قدايات أفريقان هقرات عربن مسعود بولس كتراخبت أني حياة دونالد ترامب غا اتياب العلي إيرترا مسكينات تقراي بزتحاز أب جزيه بايدن زتنبره بيناو اقدا نخل علو مدب كم زلوه يزقلاتس منقد دائر إثيوبيا زبالت منقد دائر أفريقيا نخون لعل أبركوتس تتصاوتك قد محجي حلافي منقد دائر إثيوبيا زنبره تولده قبر مريم لعلواي حلافي وي أكايد سرح منقد دائر هند نخون بابلات بورد كمستمززة ات منقد دائر أمر بحبريتو أفليتو تولده قبر مريم نتين 4 عامتات منقد دائر هند زمرحه كان بيل ويلسون بمتكايو نتحلاف التركيب وزلا أبلات بورد تولده قبر مريم نت منقد دائر أب عالم فلطات مزخون منقد دائرات كسرعيو زبل امنت كم زلوهم يقلاتس ات بورد منقد دائر هند بمحضار نبزل على درجة زبرخ دلدل بهل الدحناتن أقولقلوتن زعبي كومون مخسبن زرقحن زلو سرح كايد زخل مرحي كلالك امصنح بمقلاص تولده قبر مريم نزز بقع كوينو كم زرخبن بملؤ دمص كم زمرصن ون حبيرو كم زفلت تولده قبر مريم حدا كاب قند عوتات أكايد تسرح افيشن وهي منقد ايرات عالمنا مخانو زفلت كوينو ناي إثيوبيا منقد اير مرحلو ابزنبر اوان دما ابت منقد اير بزمص لوطي سفيح تفلاطنت كركبكي اليو بجكا زون ابز تفلالين عالمنا ناي افيشن محبرات ابال بورد مخاني يفلط نحجز تدالو الزيناتات ازينيرو بكالك سب نرغب سلام نعخم